Pictures. መላምንቲ ሓዊ ዝቐረበ ዘመን፣ ጎረቤት ጎረቤት። መላምንቲ ሓዊ ዝቐረበ ዘመን፣ ጎረቤት ጎረቤት። ኣብ ሓጎስካ ጸግዒ፣ ሓጎስካ ጸግዒ፣ ኣብ ሓዘንካ ቅርበት፣ ጎረቤት ጎረቤት። ቀዳማይ ረዳኢ፣ መላፍንቲ ህይወት። ጎረቤት፣ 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 ጎረቤት። ጎረቤት፣ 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 ጎረቤት። ጎረቤት፣ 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 ጎረቤት። ወዮ ሽመንዲ ደኣ እቲ ገንዘብ ሃበኒ እንድዮም ዝብሉ ዘለዉ። ሃበኒ? እወ። ሽመንዲ፣ ነዚኣ ዶ ቀኒእለይ? ከይና ደኣ እንታይ ኢልዎ? ተጸሊእዎ ድዩ? ኣይ፣ እስኹምን እዝንኹምን ድማ። እንታይ መጺእዎም እዩ ዝጽልኦ? ተደይ ተጸሊእዎ ደኣ ከይና እንታይ ኢልዎ? ዋ፣ ሓሚመ እምበር ፈትየ ዝበልዖ ዘለኹ ዶ መሲልዎ? ኣንቱም ከኒና ዝበለኩም የለን። ገንዘብ እየ ዝበልኩ፣ ገንዘብ። እንታይ ኢኻ ትብሊ? ገንዘብ። ገንዘብ? እወ። ናይ ምንታይ ገንዘብ? እቲ ምሳይ ዘቐመጥዎ ገንዘብ። ወይለ፣ ስራሕ ሞይቱኒ እናበለ ደኣ ካበይ ኣምጺኡ ገንዘብ ዘቐምጥ? ኣንቱም ዘቐምጡ ኣይኮኑን። እቲ ምሳይ ዘቐመጥዎ ኩሉ ክወስድዎ ደልዮም። ኩሉ ክወስዶ ደልዩ? እወ፣ ኩሉ ቀሪብክለይ ጽንሒ ኢሎምኒ። ኦይ፣ ንዕርበታ ዝበላዔሉስ ሓራስ ነብሪ ትጠቡ በሉ። ንጥፍኣቱ ኣይዝሉ እንታይ ግድኺ? እንታይ ማለትኩም እዩ? እስኺ ራሞዱ ቦክ ከብለኒ እንታይ ግድኺ? ወሪድዎ ስድ ኣብ እስር ቤት ደሎ በይ ኮይኑ። ካብ ቤት ማሕቡስ ድሕሪ ሰሙን ክወጽእ እዩ ደይበለንን። ዋላ ተወጸ እውን ኣይረኽበንን እዩ። ኣይረኽበንን እዩ? እወ። እሞ ኣይትፈልጥዮን ኢኺ። ኣይኮነን ዶ ብዛ ሓንቲ ገዝኡ ሓቢእዎ? 1000 ስታንሳ ተዝህልዎ ከማን ከም ከልቢ ብጨና ፈልዩ ምረኸበን። ከመይ እሞ ፈገር። ኣንቱም ኣብ ገዛ ኣይኮኑን ከቐምጥዎ። ኣንቲ ብዘቐመጠ የቐምጦ። በፍንጩ ተመሪሑስ ከረኽበኒ ይብለኪ ኣለኹ። ሄኖክ ሓወይ ድዩ ጠፊኡ? ኣቱም ኣብ ባንኪ ከቐምጥዎ ደልዮም እየ ዝበልኩ። ዶ ትብልኒ? እምበኣር ባንኮ ከፍት ደልዩ እቲ መስሓል ካራ መይቱኒ ዝበለ። ባንኮ ከፍት ደልዩ ይበልኩ። ኣብ ባንኪ ከቐምጥዎ ደልዮም እየ ዝብለኩም ዘለኹ። ኣብ ባንኪ? እወይ ዝመይማይ። ካብ ጎረቤት ንላዕልስ ንባንኪ ኣሚኑ። ዋ፣ ተዳሂኽያ ዶ እዛ ቆልዓ? እወ፣ ተዳህየያ። ክመጸኩም እየ። ዶ? ሃሎ፣ መን ክብል? ኣቤል እበሃል፣ ምስ ወድኹም ሄኖክ ኣብ ቤት ማእሰርቲ ዝነበርኩ እየ። ሕራይ ግርም፣ እንታይ ክሰምዓካ? ፍርዱ ወዲኡ እዩ፣ ድሕሪ ሰለስተ መዓልቲ ክወጽእ እዩ። እወ፣ ፈሊጠ ኣለኹ። ቅድሚ ሰሙን ኣቢሉ ልኢኹለይ ነይሩ እዩ። ኣብ ቤት ማእሰርቲ ዝተለቃሕክዎ ገንዘብ ስለ ዘሎ 600 ስደዱለይ ኢሉኩም ኣሎ። እ? እንታይ ኢኻ ትብል? ኣይስማዕን ዘሎ። 600 ስደዱለይ ኢሉኩም ኣሎ። ሃሎ፣ ሃሎ። ያ ሓቁባይ ሄኖክ ፋዘረይ ጭብያ ክብላ። ሽጣራ እኮ እያ። ጭብ ዶ ኸኣ ኢሉኒ? ኣይጨብጭብ ዝርጉም። ወይለይ፣ ትሰምዑኒ ኣለኹም ዲኹም? ሃሎ፣ ሰምዓካ ኣለኹን። ያ ፋዘር፣ ታ ኾንኩም ድምፂ ገንዘብ ኣይተስምዕን ድያ ሞባይል? ሃሎ፣ ሃሎ፣ ሰምዓካ ኣለኹን። ዘይዓጽኒ። ኣለኹ፣ ኣይዓጸኹዋን። እንታይ ዝኾነ እዩ? ምስቲ ሄኖክ ወደይ ተኣሲሩ ዝነበረ እዩ። ድሕሪ ሰለስተ መዓልቲ ክወጽእ ኢልካ ደውለሎም ኢልዎ እዩ ደዊሉለይ። ዋይ ተመስገን ኣምላኽ። ሄኖክ ወደይ ካብ ማሕቡስ ክወጽእ እዩ? እሞ እዚ ደኣ ዓቢ ብሽራት እንድዩ። ክልት እምበሪ፣ እንታይ ብሽራቱ እንተ መርድእ ዶ? ንዑ ንፋስ ኣዱንያ ክረክብ እምበሪ፣ ንዓና ደኣ እንታይ ጽቡቅ ክበና ኢሉ። ኣብኡ ተጸንሕ እኳ ምሓሸና። ኣቱም ክንደይ ትጭክኑ? ወድኹም ዶ ኣይኮነን? ዋይ፣ እዚኣስ ንስኺ ጥራይ ክትፈልጢ። እምበር ኣነሲ መሸከሉ ምስ ረኤኽዎ፣ ኣብ ሸውዓተ ዘርእና ፈቲሸ፣ ጥራሽ ንዑ ድመስል ኣይረኸብኩ። እታ ስርቂ ኸኣ ኪዲ ኣብ ሙሉእ ዘርኢ ሕተቲ። ኣብ ሙሉእ ጅርና እየ ድብለኪ። ፈገር ድበሃል የብልን። እንታይ ማለትኩም እዩ? ኣንቲ እቲ ቋንቋ ኣይርድኣክን ድዩ? ጽርሃ እንታይ ኮንኪ ኢኺ? ወድኹም ዶ ኣይኮነን ዶ ክትብሊ ጸኒሕኪ? ይህናይ ደኣ። እሞሲ ወደይ ድዩ ወዲ ካልእ ዘይንስኺ ካልእ ሰብ ትፈልጢ? ወይ ሂብክና ተቐቢልና። ባቃ እምነት እዩ እንታይ ግድኺ እምነት። ዝኣመንኩም መጥለምኩም። ሰራም። ታንክቲ። ሰራም እወ ሰራም። በሉ ክትፈልጡ ኣነ ጽርሃ ኣነ ከም ማይ ንግሆ ጽሪት እየ። ከምኡ እንተኾይኑ ግን ኣዴኹም እውን ሕመያ እየ። ኣነ ሽመን ደኣ ኣነ። ኣንቲ ክንደይ ከደፍሪ? ነታ ቅጭን ኣደይሲ ኣብ ልዕሊ ክዳና ትሕመያ ክትብልያ? ከምዛ ንዓይ ክትብሉኒ ዝጸናሕኩም ኣቦኹም ከምኣ ክብልወን እንዳኣለይ ሰሚዐ። ሰማዒት እዝኒ ክትመንጠል። እንታይ ክብል ኢኺ ክሰማዕክዮ? ኣብ ዘርእና ሙሉእ ከም ሽመንዱ ወደይ በቃቕ ሃሰስ ኢለ ስኢነ። ደንበር ናህና እዮም ኩለን ሰሚዐ። ዶ? ደሓን ንሱስ ብንዳቦና እንተደየለ ብንዳዴና ድውለድ ዓዲ ሙሉእ ዝዛረብ በቃቕ እኮ ኣለና። ወይለ። ናቱ እየ ወሲደ ድኹ። ወይለ። ሎምስ እባ በቃቕ ምዃንኩም ኣሚንኩም። ተዛሪቦም መዛርቡኻ ኣዛሪብክና። ከመይ ሓዲርኪ? ኣታ ክሳዕ ሕጂ ዲኻ ደቂስካ ጸኒሕካ? ኣብቲ ኢመርጀንሲ ተረኛ ሓዲረ ሰዓት 2 እየ ኣትየ። ክትኣቱ ከለኻ ሰሚዐካ እንዴ? ስጋብ ሽዑ ኣይደቀስክን ነይርኪ? ዓው ዓው ኢልኩም እምበር ኣባራቢርኩምኒ። እንታይ ኮይነ ኢልካ ኢኻ ቀስ ኢልካ ደይትዛረብ? ኣቲ እንታይ ክገብር ኢልክኒ? ኣቦይ ብሃብላ ተጸሊእዎም ክሳብ ኣነ ዝመጽእ ከይደቀሱ ክጽበዩኒ ጸኒሖም። ንዕኦም ከተስምዕ ኸኣ ኢነርጂኻ ኢኻ ትውድእ። ሓቂ ትሓይሽ ካብ ናትካ ንላዕሊ ናይቶም ሰበይቶም ድምጺ እዩ ረቢሽኒ። ንዕኦም ከስምዓ እኮ እዩ ተሰቢልዎ። ኦይ ናይ ከምኡ ዶ ትብሎ ኢኻ? ብነብሰን እውን ጋህታፍ እየን በጃኻ። ኣይከማኽን እምበር። ዋእ ኢሂ ደኣ ብንኩ ሓኺርካኒ ደኣ። ብለይቲ ብግብሪ እንተዝኸውን እምበር ቀትሪ ብቓላት ምሕኳር ደኣ እንታይ ዋጋ ኣለዎ? ለይቲ እሞ ዘይትፍትሓኒ። ምኸፈትክኒ ዶ? እንዳጎየኹ መጉድኡ እውን እኮ ኣብቲ ኣፍ ደገ ማዕጾ እየ ዘሕድሮ። እዋ ማዕጾ ዘይኮንኩስ ርእሰይ ምኸፈትክኒ ማለት እዩ። የግዲ ብለይቲ ዝመጽእ ደኣ ንሳ እያ ድራሩ። ስምዒ እባ ንዓይ ጥራሕ ተማርርስ እስኺ ዓውዓው ክትብሊ ኣብ ዘይሰዓተይ እኮ ኢኺ ተሲእክኒ። ኣነስ ሓንሳብ እየ ተዛሪበ። ኣቦይ ሽመንዲ ይደልዩኺ ኣለዉ ኢለናኒ። ሕራይ ቆሪሰ መጻኹ ከኣ ኢለየን። በቃ። ኣቦይ ሽመንዲ ጠማዕ ደኣ እንታይ ደልዮምኺ? ኣብ ባንክ ገንዘብ ከእትዉ ደልዮምሲ ሰሙን ሙሉእ ብሕቶ ልበይ ኣጥፊኦምለይ በቃ። እንታይ እንዳበሉ? እንታይ ከ ዘይብሉ? ድልዱል ዋርድያ ኣለዎ ዶ? ሰረቕቲ ደፊሮሞ ፈልጡ ዶ ክብሉ ጠቕ እዮም ኣቢሎም። ኤልሳ ሽመንዲ ክንደይ ሚልዮን ድዮም ከቐምጡ ደልዮም? ወሪድዎም ሕሉፍ ሓሊፍዎም ስታይሎም እስኪ ሓቲቶምኒ። ኣብቲ ጥቕኡ ቤት መግቢ ወይ እንዳ ሻሂ ኣሎ ድዩ ኢሎም ኣይሓቱንን? ወይለይ ኣብኡ እንዳተመገቡ ድዮም ሓለዋ ክወፁ? እንታይ ሓለዋ ደኣ? ምናልባት ኣብቲ ክሽነኦም ቃጸሎ እንተጋጠመስ እቲ ባንክ ከይልከም እሞ እቲ ገንዘበይ ከኣ ምስኡ ከይነግድ ኣይብሉ። ኣንቱም ክንደይ ትሓስሙ? ንገዛእ ውላድኩምሲ ኣብ ቤት ማእሰርቲ ክበሊ ትምነዩ? ኣየ ጽርሃ፣ ጥዑይ ውላድ ከኣ ደሓዝኪ ትመስሊ። እዋ። ወ፣ እስከ በሊ ሄኖክሲ ብጀካ ወጻኢታት እንታይ ኣታዊ ኣለዎ እዩ? ብዝመጸ መጺኡ ነዘን መሶብን ጻሕልን ድስትን ምኽፋትን ምጉዳልን እንተደይኮይኑሲ እንታይ መሊእለን ፈልጥ? ኣየ መጺኣ ከኣ እዛ ናይ ኣኮይ ዝበልኩማ ብቂ። ኣይ ሓቁ እንዲ ደኣ እዚ ዝደወለ ብእዝንኹም ክዓጽወኩም። እዚ ዶ ደይ እዚ? ሆሽ ኣበይ ኣለኺ? ንሱ ድዩ ዓጺኒ መሲሉኪ? ኣነ ባዕለየ ልኩት ኣቢለዮ። ዋ። እወ። እሂ እንተኾንኩም ደኣ ትዓጽውዎ። ኣብቲ ቤት ማእሰርቲ 600 ቅርሺ ዝተለቃሕክዎ ስለ ዘሎሲ ከይወጻኹ ከለኹ ክኸፍሎ ቀልጢፍኩም ስደዱለይ ምስ በለኒ ኣይስማዕን እዩ ዘሎ ኢለ ከኣ ኣነ ልኩት ኣቢለ። በሉ ደሓን ገንዘብ ዘመድ ዝኾነኩም እንተኾይኑስ ክንርኢ ኢና። ኣነ ግን ተለቂሐ ድየ ተመርቂሐ ክሰደሉ እየ ነቲ ወደይ። ግርም ጽብቕቲ። እወ ንዓይ ጥራይ ኣለቅሓኒ ሃበኒ ትበልኒ እምበር ደሊኺ ግበሪ። እወ። ጉዳይና ግዳ ረሲዕክና። እዛ ቆልዓ ተዳህኽያ እንዲኺ፣ እንታይ እያ ክንዲ ዝደንጉያ? ትቖርስ ኣላ። ምስ ቆረሰት ክንመጸኩም እየ። ቁርሲ? ዋ፣ ኣብዚ ዕድመ እዚ ዝበሊ ቁርሲ እንታይ ክገብረላ እዩ? ኣይንእሽተን ዳቲ። ሎሚ ዘይቆጠበት መዓስ እያ ከተዋህልል? ዘይበልዐ ነይመንዐ በሉ። ትመኽመኮ እምበር ንኽትቁጥብ ኢላሲ ከይበልዐት ክትወፍር? ኣይ፣ ጽርሃ ኸኣ። እቲ ምብላዕ ደኣ ኣበይ ክትርፍ ኢሉ? የግዳሲ ናብ ምሳሕ ገጻ ጸጋግዕ ዘየበለቶ እየ። ናይ ጥዑይ ቁርሲ ክትቆርስ ኢላ ባንን ሻሂን ደኣሉ ዝኸውን። ኦይ፣ ባንን ሻሂንስ ንዓና እዩ ዘመድና እምበር ንሳስ ኣይትፈልጦ እኳ። ናይ ታኒካ ፎል ወይ እንቋቑሖ ገይራ እያ ትቆርስ። ካበይ ኣምጺኣ? ወይለከ፣ ትሰርሕ ድየ ኣላ? እንተሰርሐት ከሞ? እሞ መዓልታውስ እንቋቑሖን ፉልን? ኣብቲ ስራሕ ደኣ ቀንጠብጠብ ትብል ከይትኸውን። ካበይ ኣንቶ? ካብ ትሰርሓሉ ባንኪ? ኢዳ፣ ናይቶም ኣቐምጡልና ኢሎም ዘእተውዎ ተላዓል ከይትኸውን። ኣይ፣ ኣየ ናትኩም። እዘን መሰኸዛ ዘቐመጥኩመን ገንዘብ ናብ ባንኪ ከተእትውወን ስለ ዝሓሰብኩም ድዩ ስክፍታኹም? ኢዳ፣ ዕድመይ ምሉእ ዝዓቖርኮ ዶ ደኣ ከየረጋገጽኩ ንዋያ ክቦ ኮይነ? ወይለ። ባንኪ ከእትዎ ስለ ዝኾንኩስ ቀሪብክለይ ጽንሒ ኢሎምኒ። እንታይ ኢኺ ትብሊ? እቲ ገንዘብ ቀሪብክለይ ጽንሒ ኢሎምኒ። እሞ ሃየ ቀርብሉ። እሞ እቲ ምሳኹም ዘሎ 10,000 በሉ ሃቡኒ። ምሳኹም ዘሎ? ናይ ምንታይ 10,000? ነቲ ወዲ ምዉት ሓውኹም ክተሕጽዩ ዶ ኣለቅሕኒ በልኩምንን? ኣነስ ካብ ናይ ሽመንዲ ገንዘብ ኣለቅሕኒ ኢለኪ? ወይለከ፣ ካብ ናይ ሽመንዲ እምበር ካበይ ኣምጺኤ ክህበኩም ዶ ሓቲትኩምኒ? በዓልቲ ደሞዝ ዶ በዓልቲ ትካል ኮይነ? ትካል ክኸፍት ተደለየ እሞ ካባይ ኣዋልድ ይኸፍት? ሕጂ ዘረባ ከይገበርኩም ጥራይ ሃቡኒ። ኣየየየይ፣ እዛ ተካል ሕማም ከኣ ጀሚራ። ንዐ እስኪ ነቲ ሓኪም ጸውዕዮ። ደሓን፣ ደሓን። ደሃይኩም ክገብር ባዕሉ ክመጽእ እዩ። ጉዳይ ዕዳኹም ጥራይ ግበሩ ሕጂ። እዋይ፣ ሓንቲ መውት እየ እምበር ዘለኹ። እዋይ፣ ነበርኪ። እዋይ፣ ተቓጸልኪ። ንዑ እስኪ ሬሳ ምሕላው ገዲፍኪ። እንተስ ክገንዘኒ፣ እንተስ ከሕውየኒ ጸውዕለይ። እዋይ፣ ረስኒ። እዋይ፣ ነደድኩ። ልቓሕ እኮ ከምኡ እዩ። ክትወስዶ እዩ ጥዑም እምበር ክትመልሶ የንድደካ እዩ። ፈራሕ! ፈራሕ! ወይ ሰበብ! 10,000 ኢልካ ዘረባ ኣሎ? ካብቲ ሄለን ጓለይ ካበይ ሓቢኣ ትሰደላ? ካብኡ ትኽፈሎ። ገንዘብ በቃቕ መከራ ጽበ እንድዩ። ኣይ! እይቦይ በሃብላ፣ ኣይሓሸኩም እንድዩ? እንታይ ክሕሸኒ ደኣ? ጸጸኒሓ ትጅምረኒ ኣላ። ቁርሲ ኸ ቆሪስኩም ዶ? እንታይ ቁርጸቱ? ቅርጸትስ የብለይን። እዛ ቅርጥማትን እዛ ረስንን እየን ከፊኤናኒ ዘለዋ። መግቢ እየ ዝብለኩም ዘለኹ። መግቢ ብልዑ። ካብታ ዝሃብኩኹም መድሃኒት ሓንቲ ውሰዱ። ዘርከባስ የጉርዓ ኣለዋ ኣብሉ። መግቢ ተዝበልዕ ዶ ምሓመምኩ ድየ? መግቢ እሞ ግድን ክትበልዑ ኣለኩም። ስኢነ እምበር ኣብዩ እንዶ መሲልካ? ኣበይ ክኣብየኩም ደኣ? ዝኣኸለ እኳ ኣይኣኽለኩምን። ኣይቃቐይጣን ዲኹም? ቋንጣ፣ ቋንጣ እያ በለ። እሞ ምጽዮ እንዶ ደኣ ከርእየኪ። ሕር ሕራይ ገይረ ክምድኾ። ሕጂ ድሕሪ ቁርሲ መድሃኒት በሊዕኩም ተሸፊንኩም በጥ በሉ። እዛ ሕማም ድቃስ እምበር ዘረባ ኣይትፈቱን እያ፣ ሓቀይ ዶ? እወ፣ እወ፣ ዕረፍቲ እያ ትደሊ። እሞ ሃየ ንገራ፣ ኣይተዛርብዮ ኩሉፍ ከይብለኪ በላ። ኣየ በሃብላ ጥበቡ፣ ነዘን 10,000 ንዘይምኽፋል ድዩ እዚ ኩሉ ምህዞ? ግደፊ በላ፣ ዕርፍ ከይብላ ግደፊ በላ፣ ግደፊ በላ። ሂቲ ሊድያ፣ ተበጊስኪ ዲኺ? እወ፣ ነቦይ ሽመንዲ ርኽብ ኣቢለዮም ክኸይድ እየ። ንስኻ ክትወፍር ዲኻ? ኣነስ ናይ ምሸት እየ ክኣቱ። ዋው፣ እሞ ደቂስካ ኢኻ ክትውዕል። እንታይ ደቂሰ ክውዕል ደኣ? ቁሩብ ጸኒሐ እንዳ ኣውቶቡስ ክኸይድ እየ። እንዳ ኣውቶቡስ ደኣ እንታይ ኣሎ? ናይ ደሓን? ንዓኺ ትመስል ክፍእቲ ክርኢ። ንመን ትመጾስ መን ትመጾ መጻ እንድዩ። እንታይ ማለትኪ እዩ? ናብ ክፉእ ዝኸይድሲ ካብቲ ክፉእ ዝኸፍእ እዩ ማለት እየ። ያ ኣላ፣ በሊ ስሕበላ ኣለዎ። ክፍእቲ ኮንኩን ክርኢ ክኸይድ። ደሞዝ ስለ ዝተዋሃብኩ ንስድራ ክልእኸሎም እየ ክኸይድ። ሕጂ ዘረባ ኣምጺኻ። ኣነ እውን ንስድራይ ምለኣኽኩሎም ነይረ። እሞ ክሳብ ዝፍደስ ደኣ ይጽበየኒ ብሓንሳብ ክንከይድ። ኻላስ ኮይስ። ፋሉስ እሞ ብስራሕኩም ክጽበየኪ። ቴንክ ዩ ፈራሐይ። በል ፋሉስ የራኽበና። ኻላስ ጠዋሊ። እዛ ጓለይ። ሊድያ ጓለይ፣ ሎሚ ሕማቕ ሕልሚ ሓሊመ። ሕማቕ። ኣነ ዝሓለምክዋ ኸኣ ንእለታ እያ ተርእየኒ። እንታይ ዲኹም ሓሊምኩም? ክምርዖ ጥራይ ሓሊምኩምለይ ከይትኾኑ። ኣበይ እሞ ክንረኽቦ? ኣበይ ይርከብ? እምበሪ ሕጸ፣ ጽምቋ፣ መርዓ፣ ድሕሪ መርዓ ኸኣ ሓኸለ እንዳልካሲ ሰሙንና እኮ ምበላዕና። እምበር ጉህዶ እያ ናተይ። ክትምርዓዊ እንተዝሓልም ንእለታ ምተመርዓኺ። ክመውት ዲኹም ዶ ሓሊምኩምለይ? ንሱ እውን ዝብላዕ ዶ ከይሰኣኖ ኢልክዮ? ብልዒ ደኣ ኣብ ሞት እኳ በዚሑ 12 መዓልቲ ብዘይ ዕረፍቲ። ድሕሪኡ ዓሱር፣ ተስካር፣ ኣርብዓ፣ መንፈቕ፣ ዓመት እንዳልካሲ እንታልኩሉ ኢኺ። ዋእ፣ ኣቱም ኣቦይ ሽመንዲ፣ ብዛዕባ ዝብላዕ ጥራይ ዲኹም ትሓስቡ? ብዛዕባ ምብላዕ ንሓስብ እምበሪ ብዛዕባ ምንታይ ደኣ ክንሓስብ? ንኽንበልዕ ዶ ኣይኮንናን ንነብር ዘለና እንተ? ኖ፣ ኣይትጋገዩ። ንኽንበልዕ ዘይኮንና ንነብርሲ፣ ንኽንነብር ኢና ንበልዕ። መለሳ ቆረጥጦ፣ ኩሉ ንሱ እንዳኣሉ። ገላቢጥኪ እምበሪ ኩሉ ንሱ እዩ። ብቕድሚት ኣምጽእያ፣ ብድሕሪት ኣምጽእያ፣ ኩላ ምብላዕ። ሕራይ በሉ፣ ደሓን ናብቲ ሕልምኹም ንእቶ። እተን ገንዘበይ ካብ ኸዛ ኣምጽኤ ናብ ባንክኹም ዘእትዎ እዩ ዝመስለኒ። ሕራይ ጽቡቕ። ድሕሪኡ ሰረቕቲ ኣትዮም ካብተን ገንዘበይ ፈልዮም 10,000 ከልቁ። ድማ ፈልዮም? ፈልዮም እምበሪ፣ ኩሉ እንተትወስድዎ ደኣ እንታይ ለብዚ ብህይወት ምጸናሕኩኺ? ምስ መልኣከ ሞት ቀደም፣ ቀደም፣ ቀደም ተጋባጊበሲ ናብ መቓብረይ ምገዓዝኩ። እቲ ንባንክ ተእትዎ ገንዘብ እኮ ተፈልዩ ንበይኑ ኣይኮነን ዝቕመጥ። ገደደ! እንታይ ክትብሊ እንቲ? እሞ ተሓዋውስዎ ኢኹም? ዋለ፣ እዚ ደኣ እሞ ንመደናገርቲ ዝምችእ ኣሰራርሓ እንዲቲ። ምድንጋር ዝበሃል የለን። ኩሉ እቲ ተቐምጥዎ ገንዘብ ኣብታ ናይ ባንኪ ደብተርኩም እዩ ዝምዝገብ። እሳ ኸኣ ምሳኹም እያ ትተሓዝ። ክልት እምበሊ ሊያ ጓለይ ከኣ። ወረቐት ናይ ደሓዝካ ደኣ እንታይ ትርጉም ኣለዎ እዩ? ወይለ፣ ታውን ክንቲ። እቲ ባንኪ ዝኾነ ይኹን ሓደጋ ምስ ዘጋጥሞ ንሱ ደኣ እዩ ዝኸስር እምበር፣ እተን ኣብ ደብተርኩም ተመዝጊበን ዘለዋ ገንዘብ ኣብ ዝደለኹሞ ግዜ ግድን እዩ ዝህበኩም። ኣይ፣ እሞ ምሉእ ውሕስነት ኣለዎ ኢኺ ትብል ዘለኺ? እወ። ምስ ሰብ እንተ ደኣ ኣቐሚጥኩሞ ግን፣ እቲ ሰብ ሓደጋ ምስ ዘጋጥሞ ካበይ ኣምጺኡ ይኸፍለኩም? ዋ፣ እንታይ ኮይኑ ደይከፍለኒ? ሕጊ ድየ ኣሎ? ከፍለኒ። ሕጊ እኮ ስሪኻ ብክሳድካ ኣውጽኣያ ኣይብሎን እዩ። ዓቕሙ ርእዩ ከፋፋሊ ክገብረሉ። ኣብ ባንኪ ግን ኩሉ ግዜ ውሑስ እዩ ገንዘብ። ኣይ፣ ሊድያ ግደፊ። ደሓር መልሓስኪ ከይትቕይሪ፣ ኣነ ንዓኺ ተኣማሚነ ናብ ባንካ ከእትወን እየ። ኣይትጠራጠሩ። ወላ ሓንቲ ዘሰክፍ የብልኩምን። ያልጠረጠረ ተመነጠረ ይብሉ እዞም ጎረቤትና። ምጥርጣር እያ ምጥርጣር። ኣሎ ሰሉ፣ ደሓን ዶ? ኣታ ታይ ደኣ ሸንዲሕካኒ ዲኻ? እቲ ሸናሒት ጸናሒት እኮ እዩ ዝበሃል። ናይ ትማሊ ድዩ ዘዛርበካ ዘሎ? ትማሊ እኮ ሙሉእ መዓልቲ እየ ክጽበየኪ ውዒለ። ቀዳማይ ነገር ንፋዘር ከፋንዎ ኤርፖርት ስለ ዝኸይድ ቀልጢፉ እንተሰሊጥኒ ክድውለልካ ኢና ተሰማሚዕና። ኩሉ መደባተይ ገዲፈ ኸኣ ደወልኪ ክጽበ ውዒለ እብለኪ ኣለኹ። እሞ ኣይሰለጠንን ኣይደወልኩልካን። ኣነ ኸኣ ሕጂ ስለ ዘይጠዓመኒ መጻኹኽን። ምሽ፣ ከምኡ ድዩ ዝኸውን ዘሎ? ከምኡታት እዩ። ብጣዕሚ ጽቡቕ። ኣነ እኮ ምስ ተኣሰርኩ ሸንዲሓትኒ ከይትብል ኢለ እየ እምበር፣ ክንደይ ዕጽፍ ዝርግሕ ዝብሉ ከም ዝሓቱኒ እኮ ትፈልጥ ኢኻ። ብኸምኡ ከም ዝሸንዳሕክኒ ደኣ ጉጥም እንድዩ። ኣነስ ሸንዲሐካ? ተለይትሽንድሕኒ ደኣ ኣፍቃሪኺ ተባሂለ ዋላ ሓንቲ መዓልቲ ኮሎክዮም በቐቕክለይ። ኣታ ሰብ ርደኣካ ድዩ? ድሕሪ ሞት ናይ ማማ ኣብዚ ነበርኩን መንደፈራ እየ ነይረ እኮ ኢለካ። ኮይስ፣ ኮይስ፣ ተረዲኤኪ ኣለኹ። ሕጂ ናይ እንቋዕ ደሓን መጻኻ ኢሎም ጀምዓ ግብዣ ገይሮምለይ ስለ ዘለዉ፣ ከለዮም ክመጽእ ኣይክእልን እየ። ሓራይ ኣብ ዝወዳእካዮ ደውለለይ። ናይ እንቋዕ ብሰላም ወጻኻ ከጭርመካ እየ። ወዓልኩም እንዳ ባህብላ። መስገን ኣምላኽ፣ ደሓን ዶ ውዒልኩም? ኣንታይ ደኣ ኮንኪ ኢኺ? ገጽኪ ጸዊእኪ፣ ኢድኪ እናደርበኺ በይንኺ ትዛረቢ። እታ ውሽመ እንዲ? ኣይ ደሓንኪ እንዲኺ፣ እንታይ ደኣ ንበይንኺ ተህተፍትፊ? ረስኒ ኣለኪ ድዩ? እንታይ ደኣ ኮይኑ ባህብላ ተጸዊእኪ ዶ ኢድኪ ነጺግኪ ዶ ዝብለኪ ዘሎ? ኣይ ዘረስኒ እንድያ ትጻወተሎም ዘላ። ስቕ ኢላ ሃተፍ የብሎም ኣሎ። ዶ? ጽቡሕን ዘይጽቡሕን የዛርቦም ኣሎ፣ እንታይ ግድኹም? ባህብላ፣ ገለ ቁሩብ ዶ ኣይሓሸካን? ኣንታ እንታይ ኢኻ ቁሩብ ቁሩብ ትብል? ዘለኒ የብለይን። ኦፋ። ወደ ክርበላ። እንታይ ዝብለን ዘሎ እቲ? ሄለን ጓለይ ስጋብ ትሰደልና ቁሩብ ዓቕሊ ግበር። ክንህበካ ኢና። ብቐደሙ ካብ በቃ ኣይትለቃሕ። ኣንቲ ጋን እኮ ኮይኑኒ። እንታይ ዝብል ዘሎ? ኣንቱም እንታይ እሞ ፈሊጥና? እዚ ረስኒ ሃተፍተፍ እዩ ዘብሎም ዘሎ። ነንዝመጸ ሰብ እዮም ከምኡ ዝብልዎ ዘለዉ። ንኹሉ እንተኾይኑስ ደሓን። ኣነስ ንበይነይ መሲሉኒ እየ። ነዳይ ናይ ልቡ ሓልም ይብሉኺ። ኣነ ኸኣ ምስቲ ኣቐምጥለይ ዘልኩኺ ገንዘብ ኣተኣሳሲረ እኮ እየ። እዋይ። ከመይ እሞ ጽግዕተኛታት ገዛና? ኢሂ፣ ተጋግየ ድየ? መስለኒ፣ ተኻረይቲ እምበር ጽግዕተኛታት ኣይኮናን። ካብ ኪሎን ፈረቓን ስጋ ዘይበዝሕ እንዳኸፈልካስ ተኻረይቲ ክትብል ኣይትፈልጥን? ጽቡቕ ኣለኺ። ከምቲ ልክዕ ዋግኡ ንኸፍል ከም ዘየለና እኮ ይርድኣና እዩ። እንተ ተረዲኡኪ እኹል እዩ። ወይ ምውሳኽ እዩ ወይ ምውጻእ እዩ። ብዙሕ ሓተታ ዘድልዮ ኣይኮነን። ወላሂ ኣቦኺ ብሩኽ ሰብኣይ እዩ። ኣቦኺ ዓሻ እዩ ምባል ይሕሸካ። ዓሻ ግን ዓሻ ኣይወልድን እዩ። ለው ሰማሕቲ ዘረባይ ዶ ክውድእ? ምዝራብ ኬፍ ዝበካ ተኾይኑ ተዛረብ። ኣቦኺ ጸገምና ተረዲኡ ዳርጋ ብጥርሑ እዩ ካርዩና። ዳርጋ ብጥርሑ ዋላ ብጥርሑ? ከምቲ ግቡእ ዘይኮነስ ስማዊ ክፍሊት ማለቱ እዩ። ኩሉ ሓደ ፊደላት ጥራይ ይቀያየርኪ። ከምቲ ኣቦኺ ጸገምና ዝተረድኣልና ንስኺ እውን ተረድእልና። እንታይ ኮይነ ኢለ? ጸገምኩምን ራህዋኹምን እኮ ንዓኹም እምበር ንዓይ ኣይኮነን። ንጽጉማት ሓግዝ፣ ኣብ ጸገምካ ክሕግዘካ። ኣብ ርኽበትካ ሃብ፣ ኣብ ስእነትካ ክህበካ እኮ እዩ ዝብል ቃል ኣምላኽ። ሂቡኒ እንድዩ እሞ፣ ልዕሊ እዚ እንታይ ይኽበኒ? ክጥቀመሉ ጥራሕ እዩ ዘለኒ። ያ ኣላህ፣ እሞ ሕጂ እንታይ ግበሩ ኢኺ ትብልና ዘለኺ? ዝብለኩም ዘለኹ ዶ? እወ። ነታ ሓንቲ ገዛ ብ700 ዝካረ ረኺበላ ስለ ዘለኹ ሓዴኹም ክትወጹ ኢኹም። ናበይ ክንከይድ? ያ እንታይ ኮንኩም ኢዓ? ደቂ ሹቕ ዶ ኣይኮንኩምን? ኣብ ሓዲኤን ትጥርነፉ። እንታይ ደኣ ኣላ እዛ ኣጠማምታኹም? ናይ ቅዙፈይ ቅዝፍተይ ትመስል። እንታይ ኾንኪ ያ ሰላም? ንሕና እኮ ፍቑራት እምበር ሰብ ሓዳር ኣይኮናን ዲኻ ክትብለኒ? ማለተይሲ። ተረዲኤካ ኣለኹ። ኣብ ሓዲኤን ተጠርኒፍኩም ጥራሕ ተቐዛዘዩ። ዓለምኩም ረኣዩ። ኦኬ? ባይ። ኣብዚ ክልተ ቢራ ኣሎ፣ ክልተ ከኣ ተላዒሉ ኣሎ። ጠቕላላ ናይ ኣርባዕተ ክፈልዎ ኢኹም። ካብቲ 2.50 ናይ ክራይ ዝቑረጽ ድዩ? ኖ፣ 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 ኖ። ካብቲ ብሕጂ ዝውሰኽ ክራይ ዝቑረጽ እዩ። ባይ። ዋይ፣ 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 ተካል ስማዕ፣ ዋይ፣ ተካል ስማዕ። እታ ሰብ የለን፣ እታ ሰብ የለን፣ እታ፣ ዋይ፣ ዝርፍያ፣ ዋይ። ኣቲ እንታይ ሰሚዐ? ወይነ እዞም ደቀይ ደሓን ድዮም? ኣቲ እንታይ ኮንኩም? ወይነ፣ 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 ወይነ። ዋይ፣ ብፀሓይ ቀትሪ ዝርፍያ፣ እታ ተዘረፍኩ፣ እታ ተዘረፍኩ፣ ተዘረፍኩ፣ እታ፣ እታ፣ እታ ተዘረፍኩ። ኣቦይ ሽመንዲ፣ ደሓን ዲኹም? ቀስ ኢልኩም እስኪ ረድኡና። እንታይ ኢኹም ኮንኩም? ኣታ እንታይ ቀስ ክብል ኣታ? ኣታ ብኽሳደይ ሓኒቕካ ንፈረጥ ኣብለኒ ኣታ። ኣታ በረኪና ለምጻለይ፣ በረኪና ተደጋሕ ክብል ኣታ። ኣታ ናብ መኪና ንድፋእ ኣብለኒ። ኣታ ጥዕም ከተብለኒ። ኣቲ በስመ ኣብ በሉ። ኣታ ሕክምና ዶ ክንወስዶም? ኣቶ ኣቦይ ሽመንዲ ህድእ እንዶ በሉ። እንታይ ኢኹም ኮይንኩም? ነጊረክ እንደ ሊድያ፣ ሊድያ ጓለይ ነጊረክ እንደ። ሕልመይ ብጋህዲ ዘርእየኒ ኢለክ እንደ። 10,000 ተለቕሚፀ። ቀደሙ ደግዳ ኪዳንካ ገዲፍካ ጎረቤት ይእመን። ኦሽ፣ ጣቋ ዘይብሉ ዘረባ። ምሳኺ እንተዝህሉሲ ቀደም እንዶ መዕረፍኩና። ህልም ተብሎ ልቕሙፅ ተብሎ ብቁስ ተብሎ። እቲ ገንዘበይ ገንዘብ ኣይኮነን። ዶ? እሞ እተን ዘለዋ 86,000 ዶ ንዐን ክህበን? ሃባኒ። መን ኢሉኪ? 10,000 ኢለ ምስክስ ከዓ መሊስኪ ከዓ ባዕልኺ ትውስኽዮ። ኣይከውንን፣ ኣይከውንን። ዋይ 10,000፣ ዋይ 10,000። ኣንታ እንታይ ኮይኑ እዩ ዘልቅስ ዘሎ? ሓሚመ እምበር ሞይተ ድየ? ሱቕ በል። ኣርኪብካ ዲኻ? እስኻ ኣይኮንካን ሜትካ፣ ስድራይ እርምት እንተትብሉ ከምዚ ገይረ ኣይመልቀስኩን። እንታይ ኮይነ እየ ዘልቅሰልካ? ካብቲ ናትካ ንላዕሊ ገይረ መልቀስኩልካ። ቅድም መንነት ከርእየካኒ። ክልስ በሉ ንስኹም ከኣ። ብሰንክኹም እዩ እዚ ኩሉ። ኩልኹም ኢኹም ተጋጊኹም። እስኹም እውን ክንድኡ ዝኣክል ገንዘብ ኣብ ክንዲ ምስ ሰብ ኣብ ባንክ ክተቐምጥዎ እዩ ዝግብኣኩም። ሓቂ ኣላ። ገንዘብካ ምስ ዝኾነ ኣይቅመጥን እዩ። ምናልባት እቲ ዝሃብናዮ ሰብ ከይተላበወ ከይሓበረ እንተሞተሲ ገንዘብና ብኸመይ መንገዲ ንረኽቦ? በስመ ኣብ ወልድ መንፈስ ቅዱስ። ኣንታ፣ ኣንታ ደቂ፣ ኩሉ ምስኣን እውን ኣሎ እዩ። ኣለዎ። ኣዲኣ ኸዛ እውን ተጋጊኽን ኢኽን። ኣሚኑ ዝሃበካ ሰብ ኣይለዓልን እዩ። ሓቅኺ። ተጋግየ። ጌጋይ ፈሊጠ ንሄለን ጓለይ ደዊለ ስተርኒ ኢለያ ኣለኹ። ኣብ ውሽጢ እዚ ሰሙን እዚ ክሰደልኪ ኢላ። ክሰደልኪ እያ? እወ። ናይ ብሓቂ ኸዲኺ? ኣብዚ ውሽጢ ሰሙን ክመጽእ እየ ኢላትኪ? እንታይ ኮንኪ ደኣ ኣይትነግርኒ? ንዓይስ ጓለይ እያ። ኣንቱም ክትመጽእ ኣይኮነትን። እቲ ተለቃሕኩሞ 10,000 ክትከፍለልኩም። እንታይ በልኪ? እቲ 10,000 ክትከፍሎ። ኣይ፣ እዛ ርግምቲ ሕማም ከኣ መጺኣ ሕጂ። ደሓን፣ ደሓን ኣኸዛ እየ። ደሓን። ከምዚ እዞም ቆልዑ ዝበልዎ፣ ኩሉ እንተዝስእኖስ እንታይ ዶ ምበልኩ እየ? እንታይ ክትብሉ ደኣ? ውሕጥ እያ እምበር። ሓቅኺ። ሕጂ እውን ውሕጥ ከብላ እየ፣ ሓቅኺ። ሓቅኺ። ኣኸዛ እየ። ደሓን። ነታ ካብ ማሙቕ ቤታን ስድራ ቤታን ተፈልያ ከርተት ትብል ዘላ ጓልኪ ኣይትሃውኽያ። እንተ እቲ ዕዳ፣ ዕዳኺ ምዃኑ ትርፉን እዩ። ቀስ ኢልኪ ትኸፍልዮ። እወ፣ ቀስ ኢልኪ ትኸፍልዮ። ሕጂ ኣምላኽ ዝፈትዎ ጽቡቕ ዘረባ ተዛሪብኩም። ገንዘብ ደይኮነ ሰብ እዩ መኽሰብ። ሓቅኺ፣ ሓቅኺ። ገንዘብ ኣብ ልበይ ኣትዩሲ ካብ ፈተውተይን ስድራይን ኣረሓሒቑኒ ጸኒሑ እዩ። ኦ ፈጣሪ ኩሉ ዓለም፣ ዕቑባኻ ሓደራኻ፣ ኣብ ጅባይ ዝኣቱ እምበር ኣብ ልበይ ዝኣቱ ገንዘብ ኣይትሃበኒ።